ሰላም ክቡራት ተኸታተልቲ፣ ኣብ ዘለኹም ሰላምን ጥዕና እናተመነኹ፣ ንሎምን ብሓድሽ ትሕዝቶ መጺናኩም ኣለና። ቅድሚኡ ግን ኣዝዮም ተተባብዑ ዘለኹም ብጣዕሚ እየ ዘመስግን። እቶም ትድግፉን ዘለኹም፣ እቶም ሳብስክራይብ ዝገበርኩም እንዳመስገንኩ፣ ነቶም ዘይገበርኩም ድማ ክትገብሩ ድማ ይምሕጸን። ማለት ናይ ሎም መዓልቲ ብዛዕባ ናይ ሎሚ ትምህርትና ብዛዕባ ኣይንፋኸ ኮንጀክሽንን ማለት እዞም መተሓላለፊ ወይ ከዓ መለጋግቦ ቃላት ብዛዕባኦም ኢና ክንመሃር ማለት እዩ። ሶ ክንከይድና ቅድሚ ናብኡ ግን ቅድሚ ናብዚ ምኸድና እዞም ሆፕዛትስን ኔቨንዛትስን ክርድኡና ስለ ዘለዎም ነዚ ሆፕዛትስን ነቲ ሙሉእ ሓሳባትን ነቲ ተጸጋዒ ሓሳባትን ማለት እዩ ንዕኦም እንታይ ክነላግበሎም እንኽእል ሓሳባት ማለት እዩ። ካብ ሓደ ጥራሕ ስኢልና ካብ ምዝራብ እናላገብካ ናይ ምዝራብ ሜላታት ክንጥቀም ስለ ዘለና ማለት እዩ። ሕጂ እቲ ሆፕዛትስ ማለት eine Hauptsatz kann man allein stehen und hat immer eine konjugiertes Verb an Position 2 ማለት እዩ። ሆፕዛትስ እንተ ደኣ ኮይኑ በይኑ ክቀውም ይኽእል እዩ። ሓደ ሓሳባት ሓደ መልእኽቲ ተመሓላለፍ ትኽእል ኢኻ። ግን ከዓ እቲ ፖዚሽን እቲ ናይቲ ቨርብ ናይ ፖዚሽን ወይ ከዓ ስቸለ ናይቲ ፖዚሽን ከዓ ኣብ ካልኣይ ፖዚሽን ይኸውን ማለት እዩ። ብባይስፒል ክንሪኦ ስለ ዘለና ጥራሕ ቨርቢ ኣብ ካልኣይ ፖዚሽን ይኹን ኣበይ ሆፕዛትስ እንተ ደኣ ኮይኑ። ኣብ ኔቨንዛትስ እንተ ደኣ ኮይኑ ከዓ ልክዕ እዚ ከዓ ከምኡ ኮይኑ ግን ከዓ ሓደ ዛትስ ኮይኑ ዛትስ ኮይኑ ግን ከዓ kann nicht allein stehen ማለት እዩ። Kann nicht allein stehen ከዓ ማለት እዩ በይኑ ክቆም ኣይክእልን እዩ። በይኑስ ብሓደ ዝኾነ ነገር ሰንስ ክበካ ኣይክእልን እዩ። ቁንዑ ወላ ከምዚ ንጹር ዝኾነ መልእኽቲ እውን ክበካ ኣይክእልን ማለት እዩ። Er braucht einen Hauptsatz ማለት እዩ። እቲ ሆፕዛትስ ዝኾነ ቨርቢ እቲ ሆፕዛትስ ዝኾነ ዛትስ እሱ ይደሊ ማለት እዩ። ኔቨንዛትስ እንተ ደኣ ኮይኑ ግን ቨርቢ ኣብ ኤንድ ይኸውን ማለት እዩ። ሕጂ እዘን እተን ፍልልየ እንታይ ሆፕዛትስ እንተ ደኣ ኮይኑ ፖዚሽን እቲ ቨርቢ ኣብ ፖዚሽን 2 ይኸውን። ኔቨንዛትስ እንተ ደኣ ኮይኑ እቲ ቨርቢ ከዓ ኣብ ኤንድ ይኸውን ማለት እዩ። ኣልዞ እዚ እንተ ደኣ ኮይኑ ሓደ እቶም ካብቶም እቶም መለጋግቦ ንጥቀመሎም ሓደ ካብኣቶም እዚ und ዝበሃል። Und ማለት ንክልተ ነገር ከተላግቦ ከለኻ ማለት እዩ። Und ንብል ማለት እዩ። And then ወይ ከዓ ኣዳቲቭ ምን እብሎ ማለት እዩ። እዚ aber ትበሃል ዘሎ ከዓ ጌገንዛትስ ማለት እዩ። ከምዚ gegen dich ንኣብነት ጌገንዛትስ ማለት ነቲ ሓሳብ ናትካስ ነቲ ሓሳብ ናትካስ ኣንጻር ዝኾነ ማለት እዩ። ኣነ ከምዚ ከምዚ ክገብር ምገበርኩ ነይረ ግን ግዜ ስለ ዘይብለይ ገለ ኢልና ክንዛረብ ከለና aber ኢልና ንጥቀም ግን ማለት እዩ። Oder ማለት ከዓ ክልተ ነገር ኣልተርናቲቨ ማለት መማራፂ ክንገብር ከለና willst du Kaffee oder Tee፣ willst du gehen oder kommen oder und so weiter ክንብል ከለና oder ንብል ማለት እዩ። ንክልተ ነገር ካብቲ ክልተ ነገር ሓደ ክትመርፅ ከለኻ oder ማለት እዩ። Denn እንተ ኮይኑ ከዓ begründen ማለት እዩ። Denn ከዓ ምኽንያቱ ማለት እዩ። ሶ ምኽንያቱ ማለት እዩ። እዚ ከዓ ልክዕ ማለት እዩ። እዚ ምኽንያት እዚ ከዓ ልክዕ ከም weil ኮይኑ ግን ኣብቲ ግራማቲክ ስትራክቸር ማለት ኣብቲ ቅርፂ ናይቲ ግራማቲክ ግን ይፈላለ። እዚ እንተ ኮይኑ እቲ ፖዚሽን ኣብ ካልኣይ ስቴለ እዩ ዝኸውን። እቲ weil እንተ ኮይኑ ፖዚሽን እቲ ቨርብ ፖዚሽን ግን ኣብ ኤንድ ይኸውን ማለት እዩ። ኣልዞ ባይስፒል ተዳሪና ሕጂ ንኣብነት ich gehe einkaufen und ich koche danach። እንታይ ክብል ነታ und ተግባላ ich gehe einkaufen ስፔዛ ክገብር እየ ድሕሪ ድማ ክሽነ ክሽነ እየ ፀብሒ ክሰርሕ ገለ ክንብል ተኾና ich gehe einkaufen und danach danach und ich koche danach ካብ ማለት ሕጂ እታ koche gehe ትብል ዘላ ኣብ ካልኣይ ፖዚሽን ዘላ ማለት እዩ። ኩሉ ግዜ ቨርብ ኣብ ካልኣይ ፖዚሽን ስለ ዝኾን ማለት እዩ። ንኣብነት ich bin Herr Mekonnen oder ich komme aus Eritrea። Ich bin Herr Mekonnen und ich komme aus Eritrea ክብል ይኽእል እየ ማለት እዩ። Ich komme aus Eritrea und ንብል ኣለኹ። ካብ ስቕ ኢለ ich bin Herr Mekonnen und ich komme aus Eritrea ካብ ዝብል ich bin Herr Mekonnen und ich komme aus Eritrea ይብል ማለት እዩ። ልክዕ sich vorstellen ክገብር ከለኹ ማለት እዩ። Also zweites Beispiel. Ich will ins Kino gehen, aber ich habe keine Zeit። ሕጂ እታ habe ኣብ ካልኣይ ፖዚሽን ኣላ። ኣብዚ ከዓ ሞዳል ቨርብ ich will ኣሎ። Ich will ins Kino gehen። ንኪኖ ማለት ንክለብ ክኸይድ ይደሊ እየ ግን ግዜ የብለይን። Ich will ins Kino gehen, aber ich habe keine Zeit። ሕጂ ከምዚ ክዘናጋዕ ክፃወት እደሊ እየ ንምባል denn aber ich habe keine Zeit ነፍርሶ ኣለና። ነቲ ሓሳባት ነፍርሶ በየን ጌርና በቲ aber ጌርና ጌገንዛትስ ንገብሮ ማለት እዩ። እቲ ጌገንዛት ማለት ጌገን ናይቲ ዛትስ ክኸውን ማለት እዩ። ምክንያቱ ich habe keine Zeit ክኸይድ ደሊ ነይረ ክኸይድ ደሊ ኣለኹ ግን ግዜ የብለይን ክንብል ማለት እዩ። ሶ እንጥቀመሉ ማለት እዩ። ሕጂ aber sowieso ዘይ aber ነዛ aber ዘይብላ ክንሰርሓ ተኣ ኮይና ich will ins Kino gehen, ich habe keine Zeit። Aber ትኾነ ich habe keine Zeit ትኾነ aber እተጢሕናላ ግን እታ habe ኣብ ካልኣይ ፖዚሽን ትኸውን ማለት እዩ። ሶ denn ንኣብነት oder እንተኮይኑ ኸ willst du Kaffee oder Tee? ቡን ዲኻ ትደሊ ወላ ሻሂ? Willst du Kaffee oder Tee? ሓዲኡ ኢኻ ትመርፅ ማለት እዩ። ሕጂ ክልቲኡ ትመርፅ ኣይትኽእልን ኢኻ። ኣንተ ወይ ግን እንታይ ንብል ነርና? Und ጌርና ንክልቲኡ ንጥርንፎ ነርና ማለት እዩ። Du und ንክልቲኡ ትጥርንፍ እዩ። እዚ ግን ሓዲኡ ትመርፅ ማለት እዩ። Willst du Kaffee oder Tee? Also denn Gehen wir ins Kino oder bleiben wir zu Hause? እንተ ኢልና ኣብነት ንክለብ ክትከይድ ትደሊ ዲኻ ወይስ ኣብዚ ገዛ ኢኻ ጠጠው ትብል ማለት እዩ። Gehen wir ማለት ንክለብ ክንከይድ ንደሊ ዲና ወይስ ኣብዚ ገዛ ኢና ትብል ትኾንካ፣ gehen wir ins Kino ክንከይድ ኢና ንክለብ oder bleiben wir zu Hause? Wir bleiben zu Hause። ምክንያቱ ክለብ ጥቕሚ ስለ ዘይብሉ wir bleiben zu Hause ከዓ ንብል ማለት እዩ። Ich bleibe zu Hause, ich bleibe zu Hause, denn ich bin krank ማለት እዩ። Denn ሕጂ ምክንያቱ ማለት እዩ። ሕጂ ኣብዚኣ እንተ ደኣ weil ነይራ ትኾን፣ denn und weil das Gleiche ማለት ክልቲኡ ሓደ እዩ። ጥራሕ ፍልልዩ እንታይ ተባሂሉ እቲ ኢንተርሽን ናቱ እንታይ ፍልልዩ? እቲ ቨርብ ጥራይ ኣብ ኤንደ ይኹን ማለት እዩ። Weil እንተ ደኣ ኢልና ኤንደ ይኹን። ንኣብነት ich bleibe zu Hause, weil ich krank bin ንብል ማለት እዩ። Aber ich bleibe zu Hause, denn ich bin krank ከዓ ንብል ማለት እዩ። Denn ich ምክንያቱ ማለት እዩ። Also, wir fahren früh los። ቀልጢፍና ክንከይድ ኢና፣ denn der Zug kommt um 7 Uhr ማለት እዩ። ኣንጊህና ክንከይድ ኢና፣ ምክንያቱ እታ ሱግ ሰዓት 7 ስለ ትብገስ። Wir fahren früh los, denn der Zug kommt um 7 Uhr ማለት እዩ። Also ኣብ Nebensätze ተሰእልና ከዓኒ Nebensätze ማለት እዩ። Mit weil, dass, wenn ማለት እዩ። Weil ማለት ምክንያቱ ማለት እዩ። Dass ማለት ከዓ እቲ ማለት እዩ። Wenn ማለት ድማ እንተ ማለት እዩ። ሕጂ ንኣብነት weil ማለት begründen ኢልና ከምታ ኣብታ ዓንተወይ denn ዝበልናያ ወላ ሓንቲ ፍልልይ የብሉን፣ ጥራሕ እቲ ቨርብ ጥራሕ ኣብ ኤንደ ይኸውን ማለት እዩ። Also እንተ ደኣ dass ኢልና ከዓ indirekte Rede ergänzen Satz ማለት እዩ። ምናልባት ብዛዕባ እዛ dass ኣብ ቀጻሊ ክንርኢ ኢና። እቲ ገፋሕ ትምህርቲ ስለ ዝኾነት ኣብ ቀጻሊ ካልኣይ ክፋል ክግብረላ ክፍትን እየ ማለት እዩ። ንሕጂ ግን ብከምዚ ንሓዛ ማለት እዩ። እቲ ማለት እዩ። ከምዚ ሓበሬታ ኢኻ ትህብ ብሓጺሩ። ሓበሬታ ኢኻ ትህብ። Ich hoffe፣ ንኣብነት፣ ich hoffe, dass du kommst du። ተስፋ ኣለኒ ንስኻ ክትመጽእ። ከምዚ ሓበሬታ ማለት እዩ። Dass du kommst ማለት፣ dass du kommst du። ኩሉ ግዜ ቨርብ ግን ኣብ ኤንደ ክኸውን ማለት እዩ። ብBeispiel ክንሪኦ ኢና ግን ንሓን። Wenn ማለት ከዓ Bedingungen oder Zeit ማለት እዩ። እንተ ማለት እዩ። እንተ። ኣብ Beispiel ተዘኣኬድና ግን፣ ኣብ Beispiel ተዘኣኬድና፣ ንኣብነት፣ ich bleibe zu Hause, weil es regnet። Ich bleibe zu Hause፣ ሕጂ Hauptsatz እዩ። Weil es regnet ከዓ እቲ Nebensatz ትኾን ኣሎ ማለት እዩ። Weil es regnet። እታ regnet ሕጂ ቨርብ ኣብ ኤንደ ከዓ ትኸውን ኣላ ማለት እዩ። ገዛ ኣለና፣ ምክንያቱ ማይ ስለ ዝሃርም ዘሎ። Er sagt ሕጂ፣ er sagt, dass er müde ist፣ ምሻላ፣ er sagt, dass er müde ist። እሱ ከም ድኸ ማለት፣ er sagt, dass er müde ist። እታ ist ሕጂ ኣበይ ትኾን ኣላ? ኣብ ኤንደ ትኾን ኣላ። Dass ከዓ እቲ መለጋግቦ ክኾን ኣሎ ማለት እዩ። Also ናይ መወዳእታ Beispiel ተኣሪና ከዓኒ፣ wenn ich Zeit habe, besuche ich dich። Wenn ich Zeit habe, besuche ich dich። ሕጂ እታ wenn ich Zeit habe፣ ግዜ እንተ ደኣ ሃልዩኒ ኮይኑ፣ ግዜ እንተልዩኒ፣ besuche ich dich። Besuche ich dich። እታ ሕጂ wenn ich ኣብ መንጎ ስለ ዝኾነ፣ እቲ ቨርብ ኣብ ቀዳማይ ፖዚሽን ይመጽእ ማለት እዩ። Wenn ich Zeit habe, ich፣ wenn ich Zeit habe፣ wenn ich habe Zeit ምሻላ፣ wenn ምስ እተናላ ግን፣ wenn ich Zeit habe, besuche ich dich። ሕጂ እታ dich ከዓ እንታይ ትኾን ዘላ ማለት እዩ? ኣኮዛቲቭ እያ ትኾን ዘላ። ምክንያቱ እቲኣ besuchen ኣኮዛቲቭ ስለ ዝኾነት ማለት እዩ። Besuche dich። Ich besuche dich ምሽ ንብል፣ ich besuche dich ንብል። ግን እታ wenn ስለ ዘላ፣ እታ ቨርብ ኣብ ካቶሽን ክትኮን ኣላ፣ ኣብ ቀዳማይ ፖዚሽን ክትኮን ኣላ ሽዑ። ንክልቲኤን እታ ቨርብ እንታይ ትገብር ኣላ? ኣብ ቀዳማይ ፖዚሽን እያ ትኸውን። እታ besuche ትብል ዘላ እንተ ኣስተውዒልና ኣላ ማለት ቨርብ እያ። ሕጂ wenn ich Zeit habe, besuche ich dich ከዓ ትብል። Besuche ich dich፣ ich besuche dich። Also ናይ ሎም መዓልቲ ዝነበረ ትምህርቲ እዚኣ ትመስል ነይራ። ጥቕማትኩም ክትኮንካ ተስፋ ይገብር። ካብ ሰዓት እዚ ስለ ዝተኸታተልኩኒ ብጣዕሚ የመስግን። ምናልባት ብኻልእ ትሕዝቶ እዚኦም ቀጻሊ እዮም፣ ከም በዓል trotzdem፣ obwohl፣ während፣ deswegen፣ deshalb und so weiter ብዙሓት ኣለዉ። Daher ዝበሃሉ ብዙሓት ብዙሓት ኣለዉ። ብዛዕባ እዚኦም ቀጺልና ግን በቲ ደረጃ ብታሕታይ ቢልና ናብቲ ዝለዓለ ደረጃ እናበልና እናቐጸልና ክንከይድ ኢና። ናይ መወዳእታ ግን እታ dass ትብል ዘላ፣ እዚኣ dass ትብል ዘላ እንተ ደኣኒ እታ ሽሙ ተቢልናያ ግን እዛ dass ትብል ዘላ ግን ካልእ ክፋል ብሓደ መዓልቲ ምስ zwei S oder mit ein S das Artikel ስለ ዘሎ ፍልልዮም እንታይ እዩ ቅልል ዝበለ ብዛዕባኦም መብርሂ ክህብ ክፍትን እየ። ብዘለኹሞ ግን ኣብ ዘለኹሞ ሰላም ጥዕና እናተመነኹ ናይ ሎም መዓልቲ ዝነበረ ትሕዝቶ እዚኣ ትመስል ነይራ። ሰላም ቀንዩ።